أياما معدودات مع فضيلة الشيخ برهان سعيد. فيض من أنوار وعطاء من رب وهبات. السلام عليكم ورحمة الله وبركاته. الحمد لله والصلاة والسلام على رسول الله وعلى آله وصحبه ومن والاه. ክቡራት ኣሕዋትን ኣሓትን ሰማዕትና ራድዮ ሰላም፣ ረቢ ስብሓነ ወተዓላ ንልምን ጾምኩምን ጾምናን ይቀበለልና። ክቡራት ኣሕዋትን ኣሓትን፣ ትሕዝቶና أياما معدودات፣ እዘን መዓልትታት ውሑዳት መዓልቲ፣ ረቢ ስብሓነ ወተዓላ ቅድሚ ምንታይ ኣጅሪ ሒዝወን ከም ዘለዎ፣ ሒዝና ከም ዘሎ ኣብአን፣ ከምኡ እውን እዘን መዓልትታት እዚኣተን ውሑዳት እየን፣ ናብ ረቢ ስብሓነ ወተዓላ ዘቕርባ መዓልትታት እየን። أياما معدودات ክንብል ከለና፣ ረቢ ስብሓነ ወተዓላ ዝተፈላለየ ዓመል ሳልሕ ክንገብር ተላቢዩና ክቡር ጎይታ፣ ከምኡ እውን ሰይድና መሓመድ ዓለይሂ ሰላም ነጊሮምና። ሕጂ ትሕዝቶ ናህና፣ ብልጸት ናይዚ ወርሒ እዚ እንታይ ከም ዘለዎ ድሓለፈ ደርስታት ሓደ ሓደ ክልተ ተዛሪብና። ቀጺልና ድማ ሎሚ ኸኣ ነቲ ዓቢ ብልጸት፣ ዓቢ ብልጻ ሒዙ ከም ዘሎ ንዕኡ ምትራር፣ ንዕኡ ኣጸቢቕና ምፍላጥ ኢና ሒዝና ቀሪብና ዘለና። عن أبي هريرة رضي الله تعالى عنه قال: قيل للنبي صلى الله عليه وسلم: ما يعدل الجهاد في سبيل الله؟ قال: لا تستطيعونه. قال: فأعادوا عليه مرتين أو ثلاثا، كل ذلك يقول: لا تستطيعونه. وقال في الثالثة: مثل المجاهد في سبيل الله كمثل الصائم القائم القانت بآيات الله لا يفتر من صيام ولا صلاة حتى يرجع المجاهد في سبيل الله تعالى. أخرجه مسلم. ያ ሰላም! እንታይ መልእክቲ እዚ ሓዲስ እዚ? ጽን ኢልኩም ክትሰምዑኒ ተስፋ ገብር። ይብሉ ኣቡ ሁረይራ፣ ሰይድና መሓመድ ሰለላሁ ዐለይሂ ወሰለም ተሓቲቶም፣ ما يعدل الجهاد፣ ንጂሃድ ዘመሳስል ስራሕ ወይ ከም ጂሃድ ዝኾነ ኣጅሪ ዘለዎ፣ ከም ጂሃድ ማዕረ ማዕረ ዝኾነሲ ዓመል ሳልሕሲ እንታይ እዩ ኢሎም ሓቲቶሞ ንነቢና ዓለይሂ ሰላቱ ወሰላም። ሰይድና መሓመድ ከኣ ኢሎም፣ ኣይትኽእልዎን ኢኹም። ጠይብ ንገሩና ኢሎም ካልኣይ ሓቲቶም። ሰይድና መሓመድ ድማ ኢሎሞም፣ ኣይትኽእልዎምን ኢኹም፣ ክእለት የብልኩምን፣ ከም ጂሃድ፣ ንጂሃድ ዘርክብ ስራሕ ክትሰርሑሲ ክእለት የብልኩምን። ሳልሳይ ግዜ ድማ ሓቲቶም። ሽዑ ኢሎም ሰይድና መሓመድ ሰለላሁ ዐለይሂ ወሰለም፣ ንጂሃድ ዘርክብ ስራሕ ብብዝሒ ክትጾሙ ኣለኩም፣ ብብዝሒ ክትሰግዱ ኣለኩም። ሪኢኹም እንታይ ኢሎም ሰይድና መሓመድ? مثل المجاهد في سبيل الله كمثل الصائم القائم بآيات الله لا يفتر من صيام ولا صلاة حتى يرجع المجاهد في سبيل الله. ያዕኒ እቲ ንሙጃሂድ፣ ጂሃድ ፊ ሰቢልላህ ትፈልጥዎ ኢኹም፣ ኲናት ምውጻእ ምእንቲ ንረቢ ኢልካ ስብሓነ ወተዓላ፣ كلمة الله هي العليا ክኸውን ኢልካ ትወጽእ፣ ህይወትካ ደምካ ፈስስ ፊ ሰቢልላህ፣ ወገንዘብካ ወደምካ ወህይወትካ ኩሉ ኸይድ ፊ መን? ፊ ሰቢልላህ። ዓቢ ስራሕ እዩ፣ ቀሊል ኣይኮነን። ቀዳማይ ነገር እቲ ንያ ሊላሂ ተዓላ ኢልካ ክትወጽእ ቀሊል ኣይኮነን። ኣኑ ክንደይ ሰብ ኣሎ ምእንትን ንሓመድ ኢሉ ይቃተል፣ ምእንትን ንብርቱዕ እዩ ክበሃል፣ ኣንበሳ እዩ ክበሃል ይጃህድ፣ ምእንትን ንዓለቱ ኢሉ፣ ንዓለቱ ንቀቢላ ናቱ ኢሉ ከዓ ይጃህድ። እዚኦም ኩሎም ከም ጂሃድ ፊ ሰቢልላህ ይመፁን እዮም። ላኪን እቲ ምእንትን كلمة الله هي العليا ኢሉ ዝቃተል፣ እዚ እዩ ሙጃሂድ ዝበሃል። እዚ ከዓ ዓብዪ ኣጅሪ ዘለዎ። ሕጂ ነዚ ዓብዪ ኣጅሪ ዘርክብ ስራሕሲ እንታይ እዩ ኢሎም ይሓትዎም ሰይድና ሰሓባ። ወተመልከቱ ሰሓባ፣ እዚ እዩ ነይሩ እቲ ሃምን غምን ናቶም። ናይ ኣዱንያ ነገር ሃም ኣይነበሮምን። ርዝቆም ፍሉይ እዩ፣ ክመጾም እዩ። ላኪን ናይ ኣኽራ ነገር ናብ ረቢ ደቕርቦም፣ እዚ እዩ ከዓ ዝጠቕሞም ስለ ዝፈልጡ ይሓትዉ ኣለዉ። ሕጂ ሲ ጂሃድ ጂሃድ ትብሉና ያ ሰይድና መሓመድ፣ ንጂሃድ ዘቕርብ ስራሕ ደመሳስል ክንዱ ኣጅሩ ዘለዎስ እንታይ እዩ? ርአ እንታይ ኢሎም ሰይድና መሓመድ? ክትጸውም ኣለካ ከየፍጠርካ፣ ክትሰግድ ኣለካ ደው ከይበልካ። እዚ ኸ መን ይኽእሎ? መን ይኽእሎ? ሪኢኹም? ሕጂ ካብዚ ብልጸት ንሕና እንታይ ኢና ንጥቀም? እቲ ጾም ዓብዪ ደረጃ ከም ዘለዎ። ካብዚ ኩሉ ዓመል ሳልሕ ሰይድና መሓመድ ገዲፎም ንጾምን ሰላት ሓርዮም ነጊሮምና ሰለላሁ ዐለይሂ ወሰለም። ድሕር ደኣኒ ኣጅሪ ናይ ሙጃሂድ ክትበጽሑ ትደሊኹም ወ ክትጾሙ ኣለኩም ወ ክትሰግዱ ኣለኩም። ሕጂ እቲ ጾም ሓደ ካብቲ ኣገባብ ናይ ጾም ወርሒ ረመዳን እዩ። ወርሒ ረመዳን ትጸውም ከምቲ ረቢ ስብሓነ ወተዓላ ዝኣዘዘካ። ኢዘን ንስኻ ካብቲ ዝያዳ ኣጅሪ ናይ ሙጃሂድ ኣለካ ማለት እዩ። ሪኢኹም? ሓደ። ከምኡ እውን ሰለስተ መዓልቲ ኣብ ወርሒ ምጻም ዓቢ ኣጅሪ ኣለዎ። ወርሕን ሰኑንን ምጻም ዓቢ ኣጅሪ ኣለዎ። ወሓደ መዓልቲ ምጻም፣ ሓደ መዓልቲ ትጸውም፣ ሓደ መዓልቲ ከዓ ተፍጥር ኣጅሪ ኣለዎ። እዚ ከዓ እቲ ዝበለጸ ዝለዓለ። እዚ ከዓ ይብልዎ ዑለማ صيام داود عليه السلام። ናን ዓብዱላህ እብን ዓምር እብን ኣልዓስ ንሰይድና መሓመድ ኢልዎም፣ ምኸሩኒ ከመይ ክጸውም ኢሎሞ። ሰይድና መሓመድ ሰለላሁ ዐለይሂ ወሰለም ጹም ሰለስተ መዓልቲ ኣብ ሓደ ወርሒ፣ ሰለስተ መዓልቲ ብሓደ ወርሒ ክጸውም ይኽእል እየ፣ ዝያዳ ድማ ሓይሊ ኣለኒ ንክጸውም በልዎ። ሰይድና መሓመድ ዓለይሂ ሰላቱ ወሰላም እምበኣር ሰኑይን ሰሉስን ጾም፣ ክእለት ኣለኒ ዝያዳ ክጸውም በሉ። እምበኣር ሰይድና መሓመድ ኢሎሞ ዓለይሂ ሰላቱ ወሰላም፣ ክልተ መዓልቲ ጾም ኣፍጢርካ ሓደ መዓልቲ ጾም፣ ክልተ መዓልቲ ኣፍጢርካ ሓደ መዓልቲ ጾም። ዓብዱላህ ብን ዓምር ብን ዓስ ድማ በሉ፣ ዝያዳ ክእለት ኣለኒ፣ ሓይሊ ኣለኒ፣ ዝያዳ ክጸውም ተላበውኒ። እምበኣር ኢሎሞ ሰይድና መሓመድ ሰለላሁ ዐለይሂ ወሰለም፣ ሓደ መዓልቲ ጹም፣ ሓደ መዓልቲ ኣፍጥር። ካብኡ ዝበልጽ ኣሎ ዶ ኢሉ ድማ ይሓትት ዓብዱላህ ብን ዓምር ብን ኣልዓስ። ሰይድና መሓመድ ካብኡ ዝበልጽ የለን፣ እዚ እዩ ዝበለጸ ዝለዓለ ጾም። ኢዘን ሕጂ ሓደ መዓልቲ ዶ ፍጥር፣ ሓደ መዓልቲ ዶ ጸውም፣ እንትርፊ ረመዳን ማለት እዩ፣ ዳርጋ ሽዱሽተ ወርሒ ወይ ሸውዓተ ወርሒ ኣብ ዓመት ጸይሙ ኣሎ ማለት እዩ። ያኒ ማዕረ ሽዱሽተ ወርሒ ንስኻ ሓደ መዓልቲ ተፍጥር፣ ሓደ መዓልቲ ትጸውም፣ ሓደ መዓልቲ ተፍጥር፣ 11 ወርሒ እየ ዝብለኩም ዘለኹ። ኣብታ ወርሒ ረመዳን ክመጽእ ከሎ ከዓኒ ሙሉእ ዘይጉዱል ከኣ ትጸውም ኣለኻ። ኢዘን ዳርጋ ሸውዓተ ወርሒ ሙሉእ ትጸውም ኣለኻ ማለት እዩ። ሪኢኹም? እዚ ደረጃ እዚ ሕጂ እንታይ የረድኣና? ደረጃ ናይ ጾም ክንዲ ምንታይ ኣጅሪ ሒዙ ከም ዘሎ፣ ማዕረ ክሳዕ ምስ ጂሃድ ፊ ሰቢልላህ ይወዳደር ማለት እዩ። ጾም ይወዳደር። ስለዚ ክብሉ ከለዉ ሰይድና መሓመድ ሰለላሁ ዐለይሂ ወሰለም ኣብተን 10 መዓልቲ ናይ ዝልሕጃ እንታይ ይብሉ? ድን ቀዳመት ዘለዋ ይብሉ፣ ما من أيام العمل الصالح فيهن أحب إلى الله من هذه الأيام. قالوا: ولا الجهاد في سبيل الله؟ قال: ولا الجهاد في سبيل الله إلا رجلا خرج بماله ونفسه ولم يرجع من ذلك من شيء. ኣብ ካልእ ሓዲስ እንታይ ኢሎም? مثل المجاهد في سبيل الله القائم، እወ፣ ኢሎም ኣብ ካልእ ሓዲስ፣ ኣብ ካልእ ሓዲስ ኣብዚ ኣረዲኦሙና። ሰይድና መሓመድ ዓለይሂ ሰላም ኣብዚ 10 መዓልቲ እንተ ደኣ ጾምካ፣ እንተ ደኣ ዓመል ሳልሕ ተጌርካ ካብ ጂሃድ ፊ ሰቢልላህ ይበልጽ ኢሎም። ኢላ ሓደ ሰብ እንተ ደኣ ብህይወቱን ብገንዘቡን ብኡ ገይሩ እንተ ደኣ ከይዱ ናብ ረቢ ስብሓነ ወተዓላ ነዚ ክተርክቦ ኣይትኽእልን ኢኻ ኢሎም። ተደሎ ጂሃድ በጺሑ ክምለስ እዘን 10 መዓልቲ ኣብ ወርሒ ድልሕጃ ይበልጻ ኢሎም። ኣብዚ ግዜ ኣብዚ ድማ ኣብ ወርሒ ረመዳን ከኣ ጾም ደረጃ ላዕሊ ኣለዎ ኢሎም ሰይድና መሓመድ ሰለላሁ ዓለይሂ ወኣሊሂ ወሰለም። ዳርጋ ምስ ጂሃድ ፊ ሰቢልላሂ ይወዳደር ይብሉና ሰይድና መሓመድ ዓለይሂ ሰላቱ ወሰላም። ኢልካ وعن النعمان بن بشير قال قال رسول الله صلى الله عليه وسلم مثل المجاهدين في سبيل الله كمثل الصائم نهاره والقائم ليله حتى يرجع متى يرجع. نعم. ካልኣይ ግዜ ክቐርኣልኩም። عن النعمان بن بشير رضي الله عنه وأرضاه قال قال رسول الله صلى الله عليه وسلم مثل المجاهدين في سبيل الله። እዚ ምሳሌ ናይ ሙጃሂዲን ፊ ሰቢልላህ ይነግሩና ሰይድና መሓመድ። كمثل الصائم نهاره والقائم ليله حتى يرجع متى يرجع. أخرجه الإمام أحمد. ያዕኒ እቲ ፊ ሰቢልላህ ዝለዓለ ዝበለጸ መሸቃ ዘለዎ ብርቱዕ ዝኾነ ስራሕ ጂሃድ ፊ ሰቢልላህ እዩ። ነዚ ደመሳስል ኢሎም ሰይድና መሓመድ ሰለላሁ ዐለይሂ ወሰለም الصائم نهاره القائم ليله። ምሉእ ለይቲ ክሓድር ክሰግድ ዝሓደረ፣ ምሉእ መዓልቲ ድማ ጾሙ ዝወዓለ ደረጃ ናይ ሙጃሂዲን የርክብ በሉና። ከምቲ ሓዲስ ናይ ኣቡ ሁረይራ ማለት እዩ። ስለዚ ክቡራት ኣሕዋትን ኣሓትን፣ እዚ ደረጃ እዚ ሒዙ ይርከብ ጾም ማለት። ጾምኩም ዘለኹም ክቡራት ኣሕዋትን ኣሓትን፣ ኣብ ዓብይ ደረጃ ኢኹም ዘለኹም፣ ወኣብ ዓብይ ዓመል ሳልሕ ረቢ ዝፈትዎ ሒዝኩም ኣለኹም። ብሸሃዳ ናይ ነቢ ሰለላሁ ዐለይሂ ወኣሊሂ ወሰለም፣ በቲ ለበዋ ዝተላበውና ሰይድና መሓመድ ዐለይሂ ሰላቱ ወሰላም። ስለዚ ኣብሽሩ፣ ቀጥ በሉ፣ ጾምኩም ሓልዉ፣ ዱዓ ድማ ኣይትርስዑ። ከምቲ መእተዊ ንሕና ዝበልናዮ፣ ሎሚ ጾምና ከለና ንዓና ትበልጸና፣ ንዓና ትበልጸና ማለተይሲ ኣብ ጽቡቕ ተብጽሓና ዱዓ እያ። لذلك ክቡር ጎይታ ተላብዩና እዩ፣ وإذا سألك عبادي عني فإني قريب أجيب دعوة الداع إذا دعان። እዋን ምፍጣር ቀሪባ ኣላ፣ ዱዓ ከይትርስዑ። ንስኺ ኣብ መጥበኽ ዘለኺ ክብርቲ ሓፍተይ፣ ንዒ ግደፍዮ ሕጂ። እቶም ደቅና እውን ዝጻወቱ ዘለዉ ወይ ሪሒቖም ዘለዉ ንዑ ቅረቡ። ኮፍ ኢልኩም ዱዓ ዘክሩ፣ ዱዓ ግበሩ። ሕጂ እያ እዋን ናይ ዱዓ፣ ረቢ ስብሓነ ወተዓላ ዝቕበለላ እዋን እያ። ከምቲ ዝበልናኩም ድማ ክቡራት ኣሕዋትን ኣሓትን፣ للصائم دعوة مستجابة። ኩሉ መዓልቲ ዳዕዋ ዱዓ ቀሪብኩም ሓዙ። እወ፣ እዚ ከምዚ እናበልና ንላበወኩም ክቡራት ኣሕዋትን ኣሓትን፣ ረቢ ይቀበለልና ወይቀበለልኩም። والسلام عليكم ورحمة الله وبركاته. اللهم صل وسلم وبارك على نبينا محمد. قم وتقرب، أد فرضك كي تحظى بذاك الرضوان، بالنافلة تزود واغنم ودا من رب الرحمن. فرص تأتيك فبادر، قم وتعرض للنفحات، هيا فانهل منها لتغنم هي.